ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ እንቋዕ ናብ መበል 27 ዓመት ናጽነት ሃገርና ኣብቅዓና። ኣጆኺ ዓደይ ድቅስ ሕደሪ፣ ወሊድኪ ጅግና ተመዘክሪ። ኣጆኺ ዓደይ ድቅስ ሕደሪ፣ ወሊድኪ ጅግና ተመዘክሪ። ነዛ ዕለት ንምድማቕ ብዝተፈላለየ ንጥፈታት ኣብያተ ትምህርቲ ካብ መፋርቕ ሚያዝያ እዩ ጀሚሩ። እንሆ ናቱ መቐጸልታ ድማ ሓሙስ 18 ግንቦት ብሃገራዊ ማሕበር ደቂ ኣንስትዮ ኤርትራ ዝተወደበ ምርኢት ቅብኣ፣ ቅርጻ ቅርጺ፣ ከምኡውን ምህዞን ስርዓን ኣብ ኣዳዚ ነተን ፍርቂ ኣባል ሕብረተሰብና ዝኾናን ኣብ ኩሉ መዳይ ማዕረ ደቂ ተባዕትዮ የሕዋተን እጃመን ዘበርክታ ዘለዋን ደቂ ኣንስትዮ የሕዋትናን ኣዴታትናን ዘተኮረ እዩ። እቲ ብሓሙስ 18 ግንቦት ኣብ ሰዓታት ቅድሚ ቀትሪ ብጸሓፊ ህዝባዊ ግንባር ንዴሞክራስን ፍትሕን ኣቶ ኣልኣሚን መሓመድ ስዒድ ዝተኸፍተ ምርኢት፣ ብሓፈሽኡ ኣብ ዝሓለፈ መሪር ቃልሲ ንናጽነት፣ ድሕሪ ናጽነት ኣብ ዝነበረ ምዕቃብ ልኡላውነት፣ ምምካት ኣንጻር ወረርቲ ሓይልታት፣ ኣብ ዳግመ ህንጻውን ልምዓታውን ሃገር፣ ተሳትፎ ደቂ ኣንስትዮ ኣብ ትምህርትን ሞያዊ ስልጠናታትን ዝገልጽ ስእላዊ ምርኢት እዩ። ኣብቲ ሚኒስተራት፣ ኣመሓደርቲ ዞባታትን ዕዱማት ኣጋይሽን ኣብ ዝተረኽብሉ ድሙቕ ኣጋጣሚ፣ ሓላፊት ክፍሊ ምምሕዳርን ፋይናንስን ሃገራዊ ማሕበር ደቂ ኣንስትዮ ኤርትራ መምህር ዛይድ መስፍን ኣብ ዘስምዓቶ መደረ፣ እቲ ምርኢት ኣካል ናይቲ በዓል ናጽነት ንምድማቕን ነቲ ኣጋጣሚ ተጠቒምካ ተራን ኣበርክቶን ኤርትራዊት ጓል ኣንስተይቲ ኣብ ማሕበረ ቁጠባዊ መዳይ ንምጉላሕ ከም ዝኾነ ብምግላጽ፣ እቲ ብመንእሰያት ደቂ ኣንስትዮ ስነ ጥበባውያን ዝተዳለወ ምርኢት ተሳታፍነተን ኣብቶም ዓውድታት ንምድራኽ ዝዓለመ ከም ዝኾነ እውን ኣብሪሃ። ኣዶ ንኹሉ እያ ተጠምር፣ ኩሉ ስለ ተጠምር ብኸምዚ መልክዕ ከዓኒ ኣንጸባሪቐን ኣለዋ። በቲ ውላዳት ናብያ ኣላ፣ ብሓፈሽኡ እቲ ሓዳራ ናብርኣ ማለት እዩ። በቲ ከዓኒ ኣብቲ ማእቶታዊ ንጥፈታት ከኣ ከም ኩሉ ከኣ ትሳተፍ ኣላ። ንዝያዳ ነተን ደቂ ኣንስትዮ ባይታ ተሳታፍነተን ክዓቢ፣ ሞራለን ክዓቢ፣ መታን ኣፍልጦአን ክዓቢ፣ ኣፍልጦ ናይ ህዝቢ እውን ክረኽባ እሞ ብዝያዳ ኣብ ኩሉ መዳይ ክሳተፋ ክተባባዓ ኢልና ዝገበርናዮ እዩ። ስለዚ ንዓተን ኢና እቲ ዕድል ሂብናየን። ስለዚ ብዙሕ እዩ ቀሪቡ ነይሩ። ካብቲ ንሕና ዝበልናዮ ዕላማ ኣቕሪብናዮ ነበርና ንክልተ ዕላማታት። ሓደ ኣብቲ ናይ ቅብኣ ነቲ ብዝያዳ ኣብ ድሕሪ ናጽነት ኣብ ልምዓታዊ መደባት ተሳታፍነት ደቂ ኣንስትዮ ዘንጸባርቕ፣ ኣብቲ ናይ ምህዞ ወይ ሰንዓ ከኣ ኣብ መነባብሮ ናይ ደቂ ኣንስትዮ ለውጢ ከምጽእ ዝኽእል ምህዞ ወይ ሰንዓ ኢና ኢልና ነርና። እተን ተወዳደርቲ ዝቐረበ ንሕና መሚና እተን ዝወሰዳ ወሲድና ማለት እዩ። ኣብዚ ክሳብ 24 ግንቦት ንህዝቢ ክፉት ዝኾነ ምርኢት፣ 16 ቅብኣ፣ ሽዱሽተ ቅርጻ ቅርጺ፣ ሓደ ድማ ምህዞን ስርዓን ቀሪቡ ኣሎ። ኣብዚ ምርኢት ዘቕረባ ሰላም ብርሃነ፣ ኣልማዝ ማቴዎስ፣ ኣዴም ቴድሮስ፣ ሄለን ገብሩ፣ መርሃዊት ገብረ ሚካኤል፣ ይርጋኣለም ብርሃነ፣ ዮሳን ቃልኣብ፣ ቤሉል በረኸት፣ ሳብሪና ዓብዱ፣ ሉል ዓፍረየን። ካብዘን 10 ደቂ ኣንስትዮ ንገለ ካብአን ኣዘራሪብና ኣሎና። ምክትታልኩም ቀጽሉ። ሽመይ ዮሳን ቃልኣብ እበሃል። ተምሃሪት ራብዓይ ዓመት ኮሌጅ ማይ ነፍሒ እየ ማለት እዩ። ሕራይ ዮሳን፣ ኣብዚ ብምኽንያት 27 ዓመት በዓል ናጽነት ዝተኣንገደ ናይ ቅብኣ፣ ምህዞ ከምኡውን ቅርጻ ቅርጺ ተሳቲፍኪ ኣለኺ። ቅርጻን ምህዞን እውን ኣቕሪብኪ ኣለኺ። እስከ በታ ምህዞ ክንጅምር፣ ክትገልጽልና እንታይ እያ እዛ ምህዞኺ? ኦኬ፣ መጀመርታ፣ እወ፣ ቅብኣ ይፍትን እየ። ቅርጻን ምህዞን ሰንዓን ከኣ እተን ኣብዚ ኣቕሪበየን ዘለኹ ማለት እዩ። ስቲል ተምሃሪት ኮሌጅ እየ ዘለኹ፣ ራብዓይ ዓመት ማለት እዩ። ሕጂ እዛ ናይ ምህዞን ሰንዓን ቀሪባ ዘላ ኩቦ ፕሮጀክት ትብል ኣርእስቲ እየ ሂበያ ዘለኹ። ካብ ዒባ ናብ ኩቦ ትቕይር ማለት እዩ። እዚኣ ሕጂ መጀመርታ መምርሒ ክንወሃብ ከለናስ ዘቤታዊ ዕዮ ደቂ ኣንስትዮ ዘቃልል ተባሂልና እንተሪእናዮ ኸዓ ደቂ ኣንስትዮ ሲ ብዙሕ ዳርጋ ናይ ዘቤታዊ ዕዮ ዘሸግረና ገለስ የለን። ሕጂ ብዙሕ ዘሸግር ኣብቲ ገጠራት ወይ ከዓ ብዙሕ ኣክሰስ ክርከበሉ ዘይክእል ቦታታት እዩ ቀንዲ ንደቂ ኣንስትዮ ስራሕ ደሸግረን ማለት እዩ። ሕጂ ደሓሰብኳ ማለት እዩ ደሸግረን፣ ኩቦ ክገብራ ከለዋ ኢደን ይጮኑ እዩ። ኤጌን እቲ ኩቦ ድሕሪ ሰለስተ መዓልቲ እዩ ዝነቅጽ። ተደቢረን እየን ኣሎ ግዜ ጽሬት ኣሎ ንባዕሉ ደይክምለሱ እየን እንዳበላ ጽሬት እናጉደላ ገለ። ሕጂ ነዚ ኩሉስ ነዚ ሽግራስ ትፈትሕ ኢለ ሓሲበያ ማለት እዩ። ኤጌን መጎጎ ክገብራ ከለዋ ዕንጨይቲ ኩቦ ይገብራ ምሽ። ሕጂ እቲ ዕንጨይቲ ኸ ምስ ምብራስ ኣግራብ እዩ ማለት እዩ። ሕጂ ስለዚ ንቀጠልያ ንምግባር ንሃገርናስ ኣይሕግዘናን እዩ ማለት እዩ። ካብኡ ከዓኒ ናፃ ንምግባር ኢለ ሓሲበ እያ። ዝቐለለ ክኸውን ከዓ ስራሕ ደቂ ኣንስትዮ ንኸይብርትዕ ኢለ ከዓኒ ብሚሽን መልክዕ ወይ ከዓ ተተኻኢሉ ከዓ ከም ፕሮጀክት ወይ ከም ትካል መልክዕ ክትከውን ከም ትኽእል፣ ቀንዲ ከዓ ምስዛ መምሃዝ ናይ መጎጎ ኣድሓነት ማለት እዩ። ምስ ከምኣ እየ ሓሲበያ ማለት እዩ። እታ ስራሕ፣ መጀመርታ ዒባ፣ ሓሰር፣ ማይ ሓዊስካ፣ ማይ ብኢንፊዥን ኣሎ ዓቐን ሓዊስካ ብሙሉአን ኣብ ሓንቲ ፓኬት ተእትወን ማለት እዩ። ኣብኣ እታ ሞተረ ርኢኽን ኣለኽን፣ እዛ ሞተረ ተዝራ ማለት እዩ። ፅቡቅ ጌራ ትሓዋውሶ። እዚ ሕጂ ንምንታይ ዝጠቅም? ምሽ ይጉድጉዳ እየን ብኢደን ገይረን፣ ሕጂ ነቲ ናተን ጉልበታዊ ስራሕሲ የጉድለለን ኣሎ ማለት እዩ። ብድሕሪኡ ምስ ተሓዋወሰ ብምሉኡ ቅርፂ መውፅኢት ኣላ። ቅርፂ ውፅኣ ኣትሒዛ ናብ ንፋስ ትሰዳ። ኣብቲ ንፋስ፣ ንፋስ ሂባ ኩሉ ኣብቲ ትውኡ ዘሎ ማይ ኣብዞርብ ክኸውን ማለት እዩ፣ ወይ ይወሓጥ። ብድሕሪኡ መንቀፂት ኣላ፣ ረዚስተርን ልችን ዘለዋ። ረዚስተርን ልችን ዘለዋ ማይ፣ እዚ ንዓኣ ማለት እዩ፣ ነታ ዒባ ኣብ ውሽጢ 2 ሰዓት ከም ትነቅፅ ትገብር። እሳ ኸ ሽዑ ክቦ ትኸውን ማለት እዩ። ኣብ ዝኾነ መጎጎ ጣይታ ክወፅኣ ከለዋ ሽዑ ይጥቀማላ ማለት እዩ። ክንደይ ግዜ ወሲዳትልኪ? ተምሃሪት እንዴ፣ እንዳተመላለስኩ እየ ዝሰርሓ። ሕጂ ቀዳመ ሰንበት ጥራይ ስለ ዝሰርሓላ ከባቢ 2 ወርሒ ገለ ወሲዳትለይ። ኣክቹዋሊ ከም ብስራሕ ጥራይ ኣይኮነትን፣ ብፕሮጀክት እንኮላይ ብላፕቶፕ እንዲ ኣቕሪበ ዘለኹ። ሕጂ እሱ ሞር ሞዲፋይድ ገይርዎ። ቀንዲ ምስ ምንታይ ኣተሓሒዝያ፣ ሓልሓለ እታ ኮሌጅ ዝነበረት ናብ ናይ ሕርሻ ቦታ እያ ኮይና ደላ። ሕጂ ንሱ፣ ከብቲ ኣቐሚጦምሉ ኣለዉ። ሕጂ እቲ ፊስስ ወይ ከዓ እቲ ቀልቀል ናቶም ኣብ ክንዲ ዝጓሓፍሲ ዳይሬክት ኣብኡ ትካል ብዓቢ ትካል ጌርካ ግን ብዙሕ ክቦታት ቅርፂ ውፂኻሲ ብሓንሳብ ክተንቅፆ ከም ትኽእል ትገብር ማለት እዩ። ሕራይ ዮሳን፣ ካልኣይቲ ስራሕኪ ድማ ናይ ቅርፂ ዝገበርክያ እያ። እዛ ቅርፂ ኣብ ምንታይ እያ ዘተኮረት? ናይ ቅርፃ ከዓኒ፣ ስራሕ ደቂ ኣንስትዮ ወይ ከዓ ተራ ደቂ ኣንስትዮ ድሕሪ ናፅነት ኣብ ምዕባለ ወይ ኣብ ልምዓት ሃገር ኣብ ትሕቲ ዝብል ኣርእስቲ እንዲና ተዋሂብና። ሕጂ፣ ድሕሪ ናፅነት ዘላ ጓል ኣንስተይቲ ሲ ምህርቲ እያ። ኣደ ከዓ ኣደ እያ፣ ጓል ኣንስተይቲ እያ። ኤጌን እቲ ካልእ ኩሉ ስራሓት ሲ ተዓሞላ። ንዓኣ ትገልጽ ኢለ እየ ሓሲበያ። ሕጂ ኣደ ምዃና ክትገልጸለይ ቆልዓ ሓዚላ ኣላ። ቆልዓ ሓዚላ ከላ ግን እቲ ኣደነታ ጥንሲ ሕርሲ ከይዓንቀጻ ሲ እንታይ ትሰርሕ ኣላ? ትኹስኩስ ኣላ። ምሽ እታ ምኹስኳስ ሕጂ ነቲ ልምዓት፣ ናይ ልምዓት መደባት ሲ ተሪእናዮስ ኣብ ፀሃይ ኣብ ገለስ ብዙሕ ዓቢ ተራ ዘለወን ሲ ደቂ ኣንስትዮ እየን ዝሰርሓ። ንዑ ከይዓንቀጻ ኣብ ልምዓት ናይ ሃገርካ ተራ ኣለዋ ማለት እዩ። ካልእ ኣብዚ ሕጂ ግዜ ዘላ ጓል ኣንስተይቲስ ምህርቲ ጓል ኣንስተይቲ እያ። ኮሌጅ ብዙሓት ኣለዋ። 12 ኮይኑ ተባሂሉስ 12 ግሬድ ዝወዳ እየን ማለት እዩ ኩለን። ሕጂ ንዑ ንምርዳእ ምስ ቴክኖሎጂ ኸ ንኸይድ ኣለና ማለት እዩ። ነታ ናይ ኣይቲ ኮምፒውተር ኣብኡ ኮፍ ኣቢለያ ማለት እዩ። እቲያ ራብዐይቲ ኢድ ከዓኒ ኣርባዕተ ኢድ ገይረላ ስለ ዘለኹ ማለት እዩ። ንኩሉ ከም ትኣቱ ክትገልጸለ ኢለ። እታ ራብዐይቲ ኢድ ከዓ ጽርግያ እያ ተለምጽ ዘላ። ሓርፋፍ ዝነበረስ ነቲ ካትራመን ነቲ ጸሊም እምኒ ጆያ ንዕኡ ትሕውሰላ ማለት እዩ። እዚኣ ሕጂ ኣብ መንገዲ ዳኸድኩ ከለኹ ብዓይነይ ብግብሪ ዳኸ ኣደ እያ ነይራ። ጓል ንእሽተይ ከማን ኣይኮነትን። ኣደ ክንሳ ግን ነቲ ጽርግያ ዝተልምጾ ነይራ። ሕጂ ማዕረ ክንደይ ናይ ሃገርና ተዋፊረና ኣለዋ ድሕሪ ናጽነት ተጉልሕ ኢለ ሓሲበ እየ ቀሪፀያ ማለት እዩ። ክንደይ መዓልቲ ወሲዳትልኪ ኣብኡ ዝገበርክዮ፣ ጥረ ነገራት ከ? ጥረ ነገራት ኣብ ዝገበርክዎ ጀስት ኣሎ ብዓብዩ ማለት እዩ። ዕንጨይቲ ነይሩ፣ ሓፂንካ። እቲ ሓፂን ኣብ እንዳ ፋግሮ ኣላጊበ ገለ ማለት እዩ። ብጀስቶ ኸ እታ ቅርፃ ኩላ ተወዲኣ ማለት እዩ። ዳርጋ እቲ 2 ወርሒ ሳብ ክልቲአን እየ ወዲአዮ ማለት እዩ። ቀዳም ሰንበት ዳመፃኹ ዕረፍቲ ይነበረን ኣክቹዋሊ፣ ግን ድሓን ይጥዕም እዩ ምስራሕ። ሕራይ ዮሳን ተምሃሪት ኢኺ፣ ኣብ ቅርፃን ምህዞን ከዓ ትነጥፊ። ከመይ ጌርኪ ተተኣሳስርዮ ምስ ትምህርትኺ? ኣክቹዋሊ ደሓን እዩ። ከምዚ ካብ ኮፍ ምባልሲ ወይ መፅናዕቲ ኣሎ። መፅናዕቲ ሕጂ ካብ ሶኒ ክሳብ ዓርቢ ኣብ ማይ ነፍሕስ ቢዚ ንኸውን ኢና። ብመፅናዕቲ ሕጂ ኣብኡ ወዲኦ የመፅእ ምሽ ኩሉ እቲ ኣሳይመንት ዘሎ ምሸት ይገድፎ ማለት እዩ። ሙሉእ መዓልቲ ግን ዋላ ስድራ ቤት ከማን ንኽሰርሖ ኣብ ካልእ ናይ ስራሕ ገዛ ንኸይተሓሲ ብጣዕሚ እዮም ተሓባቢሮምኒ። ደሓን እዩ ከዓ ግዜ ይስኣንኩሉን። ቀዳምን ሰንበትን ኣብኡ እንዳበዓልኩ ካብ ሶኒ ክሳብ ዓርቢ ከዓ ክላስ ተማሃርኩስ ደሓን እዩ። እንድዒ ተደሊኻዮስ ኣይትስእነሉን ኢኻ ግዜ። ድሌት፣ ክእለት፣ ቁሩብ ፃዕሪ ከዓ ንእሽተይ። ሕራይ ዮሳን ኣብ መወዳእታ ብመናት 27 ዓመት በዓል ናጽነትና መልእኽቲ ተመሓላልፍዮ ተልዩ? መጀመርታ እንኳዕ ኣብዚ ኣብቅዓና ይብል። ርሑስ በዓል ናጽነት ንኹላትና ህዝቢ ኤርትራ ማለት እዩ። ጓል ኣንስተይትስ ማዕረ ክንደይ ተራ ኣለዋስ ጎሊሑ ይረኣየካ እንድዩ። ኣብዚ ናይ 27 ዓመት ከዓ ንመጀመርታ ግዜ ኣብ ናይ ሃማደኤ ዝሳተፍ ዘለኹ። ተራ ናይ ደቂ ኣንስትዮስ ናይ ብሓቂ ርእዮ። ሕጂ ማዕረ ክንድኡ ልዕሊኡ ተቐጺሉ ሲ ኣብ መበል 28 በዓል ናጽነት ከ ከመይ ክኸውን እዩ? ምሽ ይረኣየካ እቲ ቪዥን ማለት እዩ። ብዓብዪ ኸ ደቂ ኣንስትዮና ኸዓ ኣብ ኩሉ ተሳታፍነት እንዳዓበና ኢና ንኸይድ ዘለና። ጀስ ምስቲ ናይ በዓል ናጽነት ሲ ወላ እቲ ተራ ኸማ እንዳዓበየ ይኸይድ ስለ ዘሎስ ወላ ኣብ ምዕቃብ ከማን ኣየሰክፍን እዩ ክብል ደሎ። ዮኸና ዮኸና እንቋዕ ሓጎስና ከይዶም ጸዲግናዮ ዘምዘም ዘንብዑና። ዮኸና ዮኸና ተሓጎስ ህዝብና ከይዶም ጸሪግናዮ ዘምዘም ዘንብዑና። ኣራይ፣ ሽመይ ሉል ጋፍረ ይበሃል። እዛ ስዮ ኣብ ልምዓት ዝብል ኣርእስቲ እንድዩ። እዚኣ ንሪኣ ዘለና ከዓ ሓንቲ ጓል ኣንስተይቲ ኣደ እያ ማለት እዩ። ኣብ ዕዮ ትርከብ ኣላ። ኣብ ዕዮ ከም ዘላ እዚ ኣፍራ እዚኣ እቲ ናታ ኮንጎን ይነግረና ኣሎ ማለት እዩ። ካብቲ ዕዮ ግን ሓንሳብ ጠጠው ኢላ ሲ እቲ ናታ ራእይ እያ ተማዕዱ ደላ ማለት እዩ። እቲ ራእይ ናብቲ ዝለዓለ ደረጃ ንኸተብፅሖ፣ እቲ ናታ ቪዥን እያ ትሪኦ ደላ ማለት እዩ። ኣብ ዕዮ ከላስ እቲ ናታ ራእይ ከዓ ትሪኦ ኣላ ማለት እዩ። እቲ ኣሰራርሓ፣ ግዜ ሰሙንን ገለን ገለ ወሲደለይ፣ ሰሙንን ገለን። እቲ ኣሰራርሓ ከዓ ብባኮ ብጋዜጣን እዩ ማለት እዩ። ብባኮን ጋዜጣን ኮላ እንዳተጠቀምካ ማለት ስፕሬይ ከዓ ትሕብሪ ማለት እዩ። እቲ ካብቲ ብቐሊል ነገር ሲ ጥቡቕ ነገር፣ ሓደ ጥቡቕ ነገር ክንሰርሕ ስለና ብቀረባ ክንረኽቦ ንኽእል ነገራት ሲ፣ ሓደ ዓብ ነገር ዝኾነ እውን ልዕሊ እዚ እውን ክንሰርሕ ከም ንኽእል ንኸገልጽ። ዓወት ተረኺባ ኣብ ኤርትራ፣ ኣበይ ዓወት ተረኺባ ኣብ ኤርትራ፣ ኣበይ። ሳብሪን ዓብዲ ይበሃል። እዚኣ፣ ብቅርጻ ተራ ጓል ኣንስተይቲ ኣብ ልምዓታዊ መደባት እንድዩ ጓል ኣንስተይቲ ኩሉ ከም ተማልእ ተማሂራ ክትወልድ ኣለዋ። And ከዓ ክትማዕብል ከዓ ኣፍራዛ ሒዛ ኣላ ኣብዚ ኢዳ። ምህርቲ ምዃና ከዓ ምህርቲ ነቲ ስድራ ቤት፣ ነቲ ትሳተፍርዮ ስድራ ቤት ምህርቲ፣ ምህርቲ ጓል ኣንስተይቲ ምሁር ስድራ ቤት፣ ምሁር ሕብረተሰብ ብልጽግቲ ሃገር ትኸውን ማለት እዩ። ነቲ ተማዕብሎ ዘላ ከዓ ኣፍራዛ ሒዛ ዘላ ከዓ ትምህርቲ ስለ ዘለዎስ ጽቡቕ ይኸይድ ኣሎ ማለት እዩ። ብጀሶ ገይረ እየ ሰሪሐ። ክልተ ሰሙን ገለ ወሲዳትለይ ትኾነ። ብዙሕ ኣብ ስእሊ እንድየ ዝነጥፍ። ቅርጻ ከዓ እዚኣ ማለት ሲ ውሑድ ተዘይኮነስ ይሰርሕ እየ። መትከል ነጸረ ሰመረ ገድሊ ናብ ኣዋሓዘ ሰላም ዝደሊ ኩሉ ቕቕሎ ብምሉእ ዓቕሊ ጽንዓት ገይርዋ ንፀሓይ ኩሪ ንዕርቃን ጥሜት ኮነ ጸዋሪ። ሽመይ ቤሉል በረኸት ይበሃል። እዚኣ ሒዘያ ቀሪበ ዘለኹ ስእሊ ከዓ ሓንቲ ዋርሳይ ጓል ኣንስተይቲ ኮይና፣ ሕድሪ ተቐቢላ ማለት እዩ። ኣብ መኸተን ልምዓትን፣ ኣብ ሃገራ ኣበርቲዓ ንኽትሰርሕ ማሕላ ተካይድ ኣላ ማለት እዩ። መጀመርታ ከምዚ ደረጃ ደቂ ኣንስትዮ ከምዚ ኣሎ ኢለ ምስ ተነገረኒ፣ ባዕለይ ሓሳብ ገይረ ጓል ኣንስተይቲ ማሕላ ዘይሰርሕ ብምባል፣ እዚ ኣቕሪበያ ማለት እዩ። ብጆሶ እያ ተሰሪሓ። ጆሶ ተሰሪሓ፣ እቲ ሚሊታር ናታ ከዓ ዝተፈላለየ ሕብርታት ለኸዮ ማለት እዩ። ሓደ ወርሒ ከባቢ ወሲዳትለይ። ኣበይ ተሪፋ ውነይ፣ ኣበይ ተሪፋ፣ ኣበይ ተሪፋ ፋኑሰይ፣ ኣበይ ተሪፋ፣ ኣበይ ተሪፋ ጃሚት፣ ኣበይ ተሪፋ፣ ኣበይ ተሪፋ ውነይ፣ ኣበይ ተሪፋ፣ ንዓኽንድያ ነፃነት ወጃ ሓሊፋ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ብምኽንያት መበል 27 ዓመት ናጽነት ሃገርና፣ ምርኢት ቅብኣ፣ ቅርጻ ቅርጽን ከምኡውን ምህዞን ሰንዓን ብሃማደአ ዝተዳለወ ፍሉይ ትሕዝቶ ኢኹም ተኸታቲልኩም። ሰናይ ቅንያት ናጽነት እናበልና ንሰናበት። ሰላም።